سلام فتوات خطاتلت نايز مدر وقعنا مستفتاو چانلكم بدحن نصاحكم لو معلتون كم تلومد في ليزالت فيلم يتمليس زلخو اسكامو تاتا مدر سنايت الفيلم تجمر ميريان تبالت قوال نقص شاورنا وسدتن نادرفتن كلنا رئينا يو زنا قبرت تلاون بروم هيل تبالت نها تسرحتنيان حبيتن نوات مزمو خدانك تخداني بموال تزاربتها ميران وخدانا نمغبار خافت محصب جن انتوص بحصين تسارحو بمفتح زخفت كوستمو خمس جبرت نعزب ناي تعد نغس خونه ولاديا نزو كوستمو زسرحلا بعلون تخون زغورل مخنياتون نعا كاب حماقاتن طقمኛ ወዳትን محلاو ይል ነበረ ኮይን ግን እተና ሓጺን ኮስትሞ ዝኸፍት መፍትሕ ሕጂ ኣብ ኢደ ይርከብን ሜርያንውን ንዓ ዝኾን ከምውን ነት መፍትሕ ሒዙላ ዝመጽእ ተባዕታይ እስካብ ሎማዓንቲ ትጽባላ بمقصالو مريتنا نهيباب موزيكانا درفون بتدرفنا درنسون زركوا ودات يرينا كوين جنتنا يدرف قط مزحبرو نقص جونن حجازيو سايمونن قبل علة هزب زجبرو وزلو قفعن كمون كعاقن زحلف خفليت جبرز جلس نبره بخالقت أو يروساليم أبزركوا كاليو تبعها لبيت محير روبين هود تبعها لأسر يركب روبين نبزاتو المخنيات أو تاخذ مع جرجرنا العلن من سواتنا تبع أساس لزت سجمة نبرة أون حدا حلا وتبيت ما أسرتي من يبتخذ مع جرجر كتل علز الزكاة إلى حتته روبينجن ولا حدا تيبل ترفه أبزوان كل يوم حلوتي حق يعمل سنجرنا ناول خساقي وجمرو روبينجن ولا حج قليبل نيرو أبزوان توم حلوتي أو يدو شنشل بمجوار نا حدا خفلته هو أبتخفلوش تقول روبين هود أسنيزم استبها لأسر تلالي تحلاون نروبين وأسير ومسوسة خلتيوم أسرات بزعانا يبحثون قديات معلان صبوك يرم تلاليو ندقائق زاكلون مسعللو خلتيوم نمهدامي السماء معمو حبيرم نتأسيرم لنور الشنشل بتخوه بدحريون نقالتو بنور أسرات بمفتح حبيرم خافت بيت ما أسرتها دمو روبين ون كدم مس أسنيز مفلايو أسنيز كاو جبو أحد سئل بمسأهاو يتسئلون نايودو أتشن تخن من ألات كاب حج زيك رخو سلزخولو مسود أشكاب زفلال بوزح عامتات كم زحلفن بوز بتدرخي بوغن ولادي يدلي خمزل نخزاره ولا حبره زمس بلون كلت يوم تفلال يوم ناينو على منقد حزن قعزة جمرو روبين ون كاو يرساليم تبقسو ناو إنجلاند بزحه أونس بزحون ناو خغاوش ديشز أقلو تادرات نحادث اللي ما أفريقاوي ودي تأكيوهم نهارمو ورائه روبين ون نعون محقاس نشدشت يوم وقعنا صاوصو بدحريون نتود صبو جيرون تريو اتودي ولادني أسنيز أش كوين تصنحه روبين ون مس أش بمخان نابتنقس آسي تقزو بصحه كوينكن عند بيت نتاقزو زخنا سواي بقار ازعنا وسلا نبره روبين ون نزم سراي نابت بعال قاري تقعمو انتاي تقبر اللقا إلا حتوتو اتي سواي ون نايت نقصهم تأزازكم زخنن اتي تأزاز تأزازو لورقاتو ون بموصا أهوو روبين ون نتورقات مسنبو ننقص جون أوان قبرو سلازي كفالو قزو يورسو خمزلو فلتا شعون شعبون أو حدا زقعي بلينكن سواها لمرأي تسانو نايك أدم حقازيو نبرسب رخبه بدحريون سلام استباهالو بلينكن نروبي ولادي خمزومات تزاربو روبين ون بزسموع نقر أزيو حزنه كفلاليو خبلبون بلينكن أو كساد حدا مقايس أوزيو هاو روبين ون انت ايزي إلون تسحطو ناي ولادي ناي موداتا مذكرتا خمز خونن مسؤوك خان كم زلوان تزاربو روبين ون دا قرمو أوشت انتاي كم زلوان تسحطو بلينكن فليزبالا مفتح خم زلوان ناو نقسنا خم زلقوعن تزاربو بدحريون زن علولن تلو حدا قلعنا وأمنا قوي مسا روبين ون انتاي كون كايلن تسحطو اتقلعا يمانا ايد ناي نقص جونز خونه سايمون مسراويت قهلن يقويني يزولو إلي تزاربو زنا تباهالون سايمون نابتغيان بصيحو نبره كابون سايمون نروبين نتقلع كهبون صقم غي فتر تداليو قابزو بصاريح خد كم زلون تزاربو روبين كن بتحساو كسما معسل زي كاله امونغو خلتيوم باسي لعلمو روبين نتيمانا ايد نايت نغوس سايمون او كن مسراوي تواريد سددو بقلطفون سايمون ناو نغوس جوني خدمو اتزغوانا فخول تزاربو جونون نزم سمع كفرح جمره كوين كن أبت هاجر تسمعنا نبرة نجوس نسنتي كونس عبحاو نبرة نجوس جون نتهزبز على جبر زخفلون وعلو نتحكي نجوس غن عبحاو نتي كونس نناي وعل تغميلو نبرة جونون
ኩሉ ነገር ምስ ሰምዐ ነቲ ብዘረባ ሰምዖ ሮቢን ፈሪሑ ሎፍሪን ናብ ተባሃለ ጠንቋሊት ከይዱ እንታይ ክገብር ከም ዘለዎ ሓተታ። ንሳ እውን ነዚ ዝኾነ ኣዝዩ ቀሊል መፍትሒ ከም ዘለዋን ኮይኑ ግን ኣብ ክንድኡ ሳይሞን ኣፍቃሪኣ ንክኾን ንኽፈቕደላ ኣዘዘቶ። ንጉስ ጆን እውን በቲ ሓሳባት ተሰማምዐ። ሮቢን እውን ምስ መሓዝቱ ብምዃን ብፈረስ እናተጓዓዘ እንከሎ ኣብ ቅድሚኦም ሓደ ጆን ተባሃለ ሽፍታ ረኸቦም። እቲ ሽፍታ እውን በታ መንገዲ ክሓልፉ እንተደልዮም ኣብ ጅባኦም ዘሎ ኩሉ ነገር ክህብዎ ከም ዝግባእ ተዛረቦም። እዚ ይኹን እንተኢሎም ግን ናብ ዝኾነ ክንቀሳቐሱ ከም ዘይኽእሉ ተዛረቦም። ኣብዚ እዋን ኣብ መንጎ ሮቢንን ጆንን ባእስ ተለዓለ። ሮቢን እውን ብቐሊሉ ንጆን ደፊኡ ወደቆ። ካብኡ እውን ንብሕቶ ብዝኻብ ዝኾን ምስኦም ብምዃን ሓቢርዎም ንኽመጽእ ሓተሞ ክልቲኦም ልክዕ ከም መሓዙት ተሰማምዑ። ጆን እውን ኣብዚ ዝነብር ንብሕቱ ስለ ዘይነበረን ዊል ተባሃለ ካልእ መሓዛ ስለ ዘለዎን ንሱ እውን ሓቢርዎም ክመጽእ ገበረ። ብኻልእ ገጽ ንጉስ ጆንን ሓጋዚኡ ሳይሞንን ኣብቲ ቤተ መንግስቲ ናይ ድራር እንግዶት ተዳልዩ ድራር እናበልዑ ነበሩ። ሽዑ ንሽዑ እውን እታ ልዕልቲ ሜርያን ናብኡ ስለተዓደመት መጽያ ነበረት። ናይ ጆን የማና ኢድ ሳይሞን እውን ምስ ረኣያ ኣዝያ መልክዕቲ ስለ ዝነበረት ሽዑ ንሽዑ ኣዝዩ ተመሰጠ። ብድሕሪ እውን ንዓኣ ክስምጥ ክሕብሕባ ጀመረ። ንሳ ግን ዋላ ሓንቲ ባሃይበላ ነይሩ። እዚ እናተፈጠረ ተሎ እውን ሮቢን ናይ ጫካ ሓሰማ ሓዲኑ ሒዙ ይመጽእ እሞ ኣብቲ ዝበልዑሉ ነበሩ ጣውላ ይገብሮ። ጆንን ሳይሞን እውን ንዕዑ ምስ ረኣዩ ኣዝዮም ሓረቑ። ሜርያን ግን ኣዝያ ፈትያቶ ነበረት። ሮቢን እውን ጉንብሕ ብምባል ኢዳ ሲዑም ናይ ክብሪ ሰላምታ ሃባ። ናይ ጆን የማና ኢድ ዝኾነ ሳይሞን ግን ነዚ ምስ ረኣየ ኣዝዩ ቀነአ። ካብኡ እውን ክልቲኦም ክበኣሱን መን ከም ዝዕወት ንኽርአን ሓተቶ። ሮቢን ግን ኣብኡ እንተሎ ብሓንቲ ጽፍዒት ወቂዑ ወደቆ። ጆን እዚ ምስ ረኣየ ንሰራዊቱ ንሮቢን ክሕዝዎ ኣዘዞም። ሮቢን እውን ምስ ናይ ጆን ሰራዊት እናገጸመ እንተሎ ኣርባዕቲኦም መሓዝቱ ናይቲ ቤተ መንግስቲ ማዕጾ ብምስባር ናብ ውሽጢ ኣትው እሞ ንዕዑ ክሕግዝዎ ጀመሩ። ብድሕሪኡ እውን ሮቢን መሓዝቱን ንብሙሎም ወታደራት ናይቲ ንጉስ ይስዕርዎ እሞ ናይቶም ኣብኡ ዝነበሩ ሰባትን ናይ ሜርያንን ኣቓልቦ ሰሓቡ። ብድሕሪኡ እውን ሮቢን ንንጉስ ጆን ብቕልጡፍ ኣብ ልዕሊ እቲ ህዝቢ ዝውሰኽ ግብሪ ተዘይቀኒስሉ ኣብ መንጎ ክልቲኦም ዓብዪ ፀገም ከም ዝፍጠር ተዛሪቡ ሓዲጉዎ ኸደ። ኣብ ዝቕፅል መዓልቲ እውን ሮቢን ምስ መሓዝቱ ናብቲ ህዝቢ ብምኻድ ንንጉስ ጆን ካብ ስልጣኑ ከወርድዎ ከም ዘለዎምን እቲ ግብሪ ክቕነሰሎም ክገብሩ ከም ዘለዎምን ኣመኖም። ንሶም እውን በቲ ሓሳብ ከም ዝሰማምዑ ተዛረብዎ። ካብኡ እውን ንብምሎም ብምእካብ ናይ ማንቲግን ካልኦት ስልጠናታትን ክህቦም ጀመረ። ብኻልእ ገጽ ድማ ንጉስ ጆን ናይ ጣልያን ማፍያ ዝኾነ ዶን ምስ ሓገዝቱ ደርቲ እዚዮን ፊልዚ ልኳን ብምዃን ንሮቢን ከወግድዎ ወሰነ። ፊልዚ ብናይ ማንቲግ ግጥም ብዙሓት ብልጫታት ዝረኸበ ሓደገኛ ሰብ እንትኾን ሕጂ ድማ እዞም ሰለስተ ሰባት ንንጉስ ጆን ሓደ ትልሚ ከም ዘለዎም ተዛረብዎ። እቲ ትልሚ እውን ኣብዚ ቤተ መንግስቲ ናይ ማንቲግ ንሕንሕ ክካየድን ካብኡ እውን ፊልዚ ኣብቲ ፀወታ ጽቡቕ ክእለት ስለ ዘለዎ ንሱ ከም ዝገጥምን ንሮቢን እውን ነቲ ዕድል ተጠቂሞም ብማንቲግ ክቐትልዎ ከም ዝሓሰቡ ተዛረብዎ። ኣብዚ እዋን ኩሎም በቲ ሓሳብ ብምስምማዕ መስተ እናሰተዩ ከጸንብሉ ጀመሩ። ኮይኑ ግን ነዚ እናዕለሉ እንተለዉ ኣብ ደገ ሜርያን እናሰምዐቶም ስለ ዝነበረት ብቕልጡፍ ናብቲ ሓብሓቢታ ብምኻድ እንታይ ክገብራ ከም ዘለዋ ሓተተታ። ንሳ እውን ሓደ ሓሳብ ከም ዘለዋ ብምዝራብ ነቶም ኣፍራስ ናብ መሬት ደው ክብል ብምግባር ንሜርያን ክትነጥር ገበረታ። ብድሕሪኡ እውን ሜርያን ፈረሳ ጌራ ናብ ሮቢን ትኸድ እሞ ንንጆን ናይ ማንቲግ ንሕንሕ ክገብሩ ከም ዝኾኑን ነቲ ዕድል ተጠቂሞም እውን ክቐትልዎ ይሓስቡ ከም ዘለዉ ተዛረበቶ። ንሱ እውን ነቲ ናይ ንጆን ትልሚ ምስ ሰምዐ ንሜርያን ናብ ሓደ ጽምዋ ቦታ ወሲዱ ከም ዘፍቅራ ብምስራብ ንሳኣ ጽቡቕ ግዜ ክሕልፍ ፈተነ። ኮይኑ ግን ሜርያን ደው ተብሎ እሞ ብዛዕባ እቲ ዝገበረቶ ናይ ሓፂን ኮስትሞ ተዛሪባ ከምኡ እውን ከም ዘይኽፈትን ሓበረቶ። እዚ እናተፈጠረ ተሎ እውን ናይ ሜርያን ሓብሓቢት ናብኡ መፅያ ካብቲ ቤተ መንግስቲ ሓቢአን ብምውፃእን ብቕልጡፍ ክምለሳ ከም ዘለዎን ተዛረበታ። ካብኡ እውን ክልቲአን ብፈረሰን ጌረን ናብቲ ቤተ መንግስቲ ተመልሳ። ኣብ ዝቕፅል መዓልቲ ኣብቲ ቤተ መንግስቲ ውሽጢ ብዙሕ ናይ ማንቲግ ክእለት ዘለዎም ተጋጠምቲ ብምእካብ እቲ ንሕንሕ እስካብ ዝጅመር ክጽበዩ ጀመሩ። ሮቢን እውን ኣብዚ ንሕንሕ ተረኸበ። ኮይኑ ግን ዓብዪ ሰብኣይ ዘምስሎ ክዳንን ኣርቲፊሻል ጭሕምን ብምግባር ካልእ ሰብ መሲሉ ዝነበረ። እቲ ንሕንሕ ምስ ተጀመረ እውን ካብቶም ዝነሓንሑ ሰባት መንጎ ክልተ ጥራሕ ተረፉ። እቶም ክልተ ሰባት እውን ሮቢንን እቲ ጣልያናዊ ፊልዚ ሉካን እዮም። ብኻልእ ገጽ ደርቲ እዚዮን ድማ ኣብ ላዕለዋይ ደብሪ ብምዃን ንሮቢን ንምቕታል እናተዳለወ ነበረ። ብምቕጻል እውን ክልቲኦም ተነሓንሕቲ ክነሓንሑ ጀመሩ። ኣብቲ ናይ ፈለማ ዙርያ ክልቲኦም ማዕረ ነጥቢ ብምምጻእ ናብቲ ቐጻላይ ሓለፉ። ኣብቲ ካልኣይ እውን ሮቢን ፈለማ ንሱ ማንቲግ ሰዲዱ ሙሉእ ነጥቢ ክረክብ ከኣለ።
ኣብዚ እዋን ከም ዝስዕር በዓል ሙሉእ ተስፋ ስለ ዝነበረ እቲ ገይርዎ ነበረ ቆቢዕን ጭሕሙን ብምውፃእ እቲ ሓቀኛ መንነቱ ነቲ ህዝቢ ረአየ። ብምቕፃል እውን ፊልዚ ግድዩ ኣኺሉ ነቲ ማንቲግ እንትሰድድ ኣብታ ናይ ሮቢን ሸንዶዋ ማንቲግ ጨዲዳ ኣብ ማእኸል ተሸኳዐት። በዚ ምኽንያት እውን ሳልሳይ ዙር ንምንሕናሕ ግዲ ኾኖም። ሮቢን እውን ንሳልሳይ ዙር ማንቲጉ ክሰድድ ክብል ካብቶም ደያኑ ተሓቢኡ ፊልዚ እግሩ ይትንክፎ። ሮቢን እውን ሰንቢዱ እንተይሓሰቦ ነቲ ማንቲግ ንሰማይ ሰደዶ። ኣብዚ እዋን ኩሎም ተዓደምቲ ብሮቢን ተስፋ ሰኣኑ። ኮይኑ ግን እታ ተሸንደወት ማንቲግ ኣንፈታ ለዊጣ ናብቲ ልኳስ ሸኳዓ ማንቲግ ደጊማ ብምእታው ሮቢን ተዓዋቲ ገበረቶ። ኣብዚ እዋን ኩሎም ተሓጒሶም እናፀንበሉ ከለዉ ናይ ጆን የማና ኢድ ዝኾነ ሳይሞን ሰራዊቱ ብምስዳድ ሮቢን ክእሰር ገበረ። ከምኡውን ጆን ንሜርያን ምስ ሳይሞን ከምዕረዋ ወሰነ። ሜርያን ግን ንዕኡ ክትምርዓዎ ትኽእል ንሮቢን ነፃ ሰዲዶሞ ጥራሕ እንተኾይኑ ተዛረበት። ሳይሞን እውን ንሜርያን ስለ ዝፈተዋ በቲ ሓሳባ ተሰማምዐ። ኣብ ዝቕፅል መሬት ንሮቢን ተፈሪድዎ ብምንባሩ ብገመድ ክሓንቅዎ ክብሉ ሳይሞን ምስ ሜርያን ስለ ተሰማምዐ ሓሳቡ ከም ዝለወጠ ተዛሪቡ ነቲ ተግባር ዶ ኣበሎ። ኣብኡ እውን ሳይሞን ምስታ ናይቲ ሃገር ሚኒስተርን ምስ ሜርያን ብምዃን ናብቲ ቦታ መፁ። ሮቢን እውን ሜርያን ንኽትምርዖ እንተይፈተወት ተዳልያ እናሃለወት ረኣያ። ሳይሞን እውን ብቕልጡፍ ንሱ ንዓዓ ከምርዖዋ ድልው ከም ዝኾነ ነቲ ቀሺ ተዛረበ። ኮይኑ ግን ሜርያን ትሕተት ዋላ ሓንቲ ተይበለት ተረፈት። ሽዑ ንሽዑ እውን ሃንደበት ኤቾን ዝተረፉ ናይ ሮቢን መሓዙትን ማንቲጎም ተጠቂሞም ንሮቢን ንምሕጋዝ ናብቲ ቦታ መፁ። ብቕልጡፍ እውን ኤቾ ነቲ ማንቲግ ተጠቂሙ ኣብ ናይ ሮቢን ክሳድ ተኣሰረ ገመድ በተኸሉ። ጆን እውን ነዚ ምስ ረኣየ ንሰራዊቱ ንሮቢን መሓዙትን ክቐትልዎም ኣዘዞ። ሳይሞን እውን ብቕልጡፍ ንሜርያን እናጎተተ ናብ ክፍሊ እትዋ እሞ ብዘይናሃታ ድሌት ክጋሰሳ ፈተነ። ኮይኑ ግን ጌራቶ ነበረት ናይ ሓፂን ኮስቱሞ ክኽፈተሎ ኣይከኣለን። ነቲ ኮስቱሞ ንምስባር እውን ዝሕግዞ ማሽን ተጠቂሙ ክሰብሮ ዋላ እንተፈተነ ኮይኑ ግን ሕጂ እውን ክሰምረሎ ኣይከኣለን። እዚ እናተፈጠረ ተሎ እውን ሮቢን ናይቲ ክፍሊ ማዕፆ ሰይሩ ንውሽጢ ኣተወ። ሳይሞን እውን ነዚ ምስ ረኣየ ሰይፉ ብምውፃእ ምስ ሮቢን ክገጥም ጀመረ። ሃንደበት እውን ንሮቢን ክሳዱ ክብሎ ነቲ ሰይፉ ናብ ክሳድ እንትተፀግዖ እቲ ኣብ ናይ ሮቢን ነበረት መፍትሕ ተበቲኻ ናብ ናይ ሜርያን ኮስቱሞ ኣተወት። እዚ ዋላ ተተፈጠረ ሮቢንን ሳይሞንን ግን ምግጣሞም ቀጸሉ። ንደቂቕ እውን በዚ መልክዑ ምስ ቀጸሉ ሮቢን ንሳይሞን ወጊኡ ወደቆ። ሽዑ ንሽዑ እውን እታ ጠንቋሊት ናብኡ ትመጽእ እሞ ሳይሞን ኣዝዩ ስለተሃሰየ ንዕኡ ንምሕዋይ ዝኾነ መድሓኒት ከም ዘለዋን ኮይኑ ግን ንሱ ትህቦ ንሱ ንዓዓ ከመርዓዋ ቃል ተኣቲላ ጥራሕ ምዃኑ ተዛረበቶ። ሳይሞን እውን ካልእ ኣማራፂ ስለ ዘይነበሮ ባህንተ የበሎ በቲ ሓሳብ ተሰማምዐ። ኣብ ናይ ፊልምና ናይ መወዳእታ ምርኢት እውን ሮቢን ሜርያን እናተመርዑ እናሃለዉ ንርኢ። እቲ ሓቀኛ ናይቲ ሃገር ንጉስ ወይ ድማ ወላዲኣ ናይ ሜርያን እውን እቲ ስልጣን ካብ ሓዊ ጆን ሕዲጉ ንሮቢን ትዋርዩ ፊልምና ይውዳእ። ክቡራት ተኸታተልቲ ሲኒማና ናይ ሎማዓንቲ መደብና እዚኣ ትመስል ነይራ። ፈትዮም ማሕትኾን ተስፋ ይገብር። ሰብስክራይብ ዝገበርኩም ተሃልይኹም ሰብስክራይብ ምግባር ቤተሰብና ይኹኑ። እስካብ ቀጻላይ መደብ ረኸብ ይስዋሕሰብ ይበለና።